ኣምላኽ ይመስገን፣ ነቲ ዘፍቀረና ኣምላኽ ሓንሳብ እናስገድና። ሃሌሉያ። እግዚኣብሔር ተመስገን። እስከ ሃሌሉያ። ዘለዓለም ኣምላኽ፣ ኣምላኽ ይመስገን። ካልኦት ኣማልኽቲ ኩላትኩም ተዳሊእኹም ብጽሑና እዮም ዝብሉ፣ ካብ ቦትኦም ኣይወርዱን እዮም። ኣምላኽ ይመስገን። የሱስ ግን ንዓና ምእንቲ ከደይበና ኢሉ ወሪዱ፣ ናብቲ ንሱ ዘለዎ ምእንቲ ክንህሉ ኢሉ ዝወረደ ጎይታ ኣምላኽ ይመስገን። ከማኻ ገይሩ ዘፍቀረና የለን እስከ ንበሎ። ንስኻ ኣኽቢርካና ኢኻ እግዚኣብሔር። ሃሌሉያ። ይባርኸካ ኣለና ጌታ። ቅድሚኡ ክንቀውም ዝገበረና ፍቕሩ ስለ ዝኾነ ኣምላኽ ይመስገን። ኣብ ቤትካ ደው ዘበለና ፍቕርኻ ስለ ዝኾነ እስከ ንበሎ እግዚኣብሔር። ሃሌሉያ፣ ጎይታ ተመስገን። ተመስገን እግዚኣብሔር። ተመስገን ነዕብየካ ኣለና። ተመስገን ንባርኸካ ኣለና። ተመስገን ንውድሰካ ኣለና። እግዚኣብሔር ከማኻ ዝበለ ኣምላኽ ስለ ዘየለ። ሃሌሉያ። ሃሌሉያ፣ ጎይታ ተመስገን። ኦ፣ ሃሌሉያ፣ ጎይታ ተባረኽ። ከም ናይ የሱሰይ መን ኣፍቂሩኒ፣ ኣብ ክንዳይ ሞይቱ ተበጅዩኒ፣ ንዓይ ዝግባእ ተቐቢሉለይ፣ ጾር ናይ ሓጢኣተይ ተሰኪሙለይ፣ እንታይ ክመልሰሉ ነዚ ፍትወይ? ከም ናይ የሱሰይ መን ኣፍቂሩኒ፣ ክንዳይ ሞይቱ ተበጅዩኒ፣ ንዓይ ዝግባእ ተቐቢሉለይ፣ ጾር ናይ ሓጢኣተይ ተሰኪሙለይ፣ እንታይ ክመልሰሉ ነዚ ፍትወይ? ድሌተይ፣ ሃረርታይ፣ ትምክሕተይ፣ ምርጫ ልበይ የሱሰይ እዩ ንዓይ። ድሌተይ፣ ሃረርታይ፣ ትምክሕተይ፣ ምርጫ ልበይ የሱሰይ እዩ ንዓይ። ድሌተይ፣ ሃረርታይ፣ ትምክሕተይ፣ ምርጫ ልበይ የሱሰይ እዩ ንዓይ። ኣብ ክንዲ ዝፈትዎስ ኣይምተሳእነን፣ ህይወቱ ዝህብ ብጻዩ ከድሕን፣ ንዝጸልኦ ግን ዝገብር የለን። የሱስ ግን ንዓይ ከምኡ ገይሩለይ፣ ሃረርታ ፍቕሩ ተንክዩ ንልበይ። ሃረርታይ፣ ትምክሕተይ፣ ምርጫ ልበይ የሱሰይ እዩ። ድሌተይ፣ ሃረርታይ፣ ትምክሕተይ፣ ምርጫ ልበይ የሱሰይ እዩ ንዓይ። ድሌተይ፣ ሃረርታይ፣ ትምክሕተይ፣ ምርጫ ልበይ የሱሰይ እዩ ንዓይ። ሃሌሉያ። ሓደ ቃል ከንብብ እሞ ክንጽሊ ኢና። ኣቱም ፍቑራተይ፣ ኣቱም ፍቑራት ኣሕዋተይ፣ ስምዑ፣ ብእምነት ክህብትሙ፣ ነቶም ዘፍቅርዎ ተስፋ ዘንበረልና መንግስቲ ከኣ ክወርሱ ኢሉ ዶ ኣምላኽ ነቶም ድኻታት እዛ ዓለም እዚኣ ኣይሓረዮምን ኢሉ። ኣምላኽ ይመስገን። ጎይታ ነመስግነካ ኣለና። ንስኻ ኣምላኽና ስለ ዝኾንካ ንባርኸካ ኣለና። ከማኻ ዝበለ ኣብ ዘመናት ኩሉ ስለ ዘየለ፣ ንዓኻ ዝወዳደረካ ወይ ዝመስለካ እግዚኣብሔር ኣብ ሰማይ ኮነ ኣብ ምድሪ ስለ ዘይሰማዕና፣ በዒንትና ድማ ስለ ዘይረኣና፣ ብሽም የሱስ ነኽብረካ ኣለና። ውሉድካ ክንከውን፣ ኣብ ቤትካ ክንህሉ፣ ብዛዕባኻ ክንዛረብ፣ ሓሳባትካ ንዓና ክትገልጸልና እግዚኣብሔር፣ እዚ ክብረት እዩ እሞ ነመስግነካ ኣለና። ሎሚ እውን እግዚኣብሔር ካብ ካልኦት ዝፈልየና ንስኻ ምሳና ምህላውካ እዩ እሞ እግዚኣብሔር ብሽም የሱስ ክርስቶስ ንስኻ ጥራይ ነዚ ጉባኤ ክትቆጻጸር ንጽሊ ኣለና። እግዚኣብሔር ንስኻ እንተተዛሪብካ ይርትዕ ዝመጽእ እሞ ብሽም የሱስ ክርስቶስ ንስኻ መንፈስ ቅዱስ ክትዛረበና ንጽሊ ኣለና። ስጋስ ገለ እኳ ኣይጠቅምን ኢለ እመን ኣለኹ። ኣእምሮና፣ ጥበብና፣ ጎይታ ገለ ከም ዘይገብር ኣጸቢቐ እፈልጥ እየ እሞ፣ መንፈስ ቅዱስ ንዓኻ ኣሕሊፍና ንበካ ኣለና። ንስኻ ግዜና ኩሉ ተቖጻጸር። መንፈስ ቅዱስ ንስኻ በይንኻ ግዛእ ኢልና ንግዛእካ ኣለና። ብሽም የሱስ፣ ኣሜን። ኣምላኽ ይመስገን። ናይ ሎማዓንቲ ኣርእስተይ ብእምነት ምህብታም እያ ትብል። እታ ዘንበብኩዋ ጥቕሲ ያዕቆብ ምዕራፍ 2 ጥቕሲ 5። ብእምነት ምህብታም ማለት ብእምነት ሰልዲ ምብዛሕ ማለት ኣይኮንኩን። ብእምነት ሃብታም ምዃን። ብንዋት ሃብታም እዩ፣ ብገንዘብ ሃብታም እዩ፣ ገለ ብምህላው ሃብታም እዩ ከም ንብሎ ንሰብ ብእምነት ሃብታም ምዃን፣ እምነት ብምህላውሲ ሃብታም ምዃን። እታ ዘንበብኩዋ ጥቕሲ ያዕቆብ 2፣ ምዕራፍ 2 ጥቕሲ 5፣ ያዕቆብ ክዛረቦም ከሎ ነቶም ድኻታት ይጎስይዎም ስለ ዝነበሩ ብዛዕባኡ ክዛረብ እዩ ተዛሪብዋ ዘሎ። ኣነ ግን ካልእ እየ ዝጥቀመላ። ግን እንታይ ኢሉ ተዛሪብዎም ኣሎ? ንሳቶምሲ ናይ ዘለኣለም ህይወት ምእንቲ ክወርሱ፣ ነቲ ተስፋ ንገብሮ ዘለና ዘለኣለማዊ ነገር ምእንቲ ክወርሱ ኢሉሲ ኢሉ ይዛረቦም ዘሎ። ንዓኣቶም ብእምነት ምእንቲ ክህብትሙ ዶ ነቶም ድኻታት ኣይጸውዖምን እዩ ኢሉ ያዕቆብ ተዛሪብላ ዘሎ። ኣምላኽ ይመስገን። ስለዚ ብእምነት ምህብታም የድልየና እዩ። ኣምላኽ ይመስገን። ብእምነት ኣሚንና ንጎይታ የሱስ ክርስቶስ ምቕባል ናይ ዘለኣለም ህይወት ምርካብ ጥራይ ዘይኮነስ፣ ኪንኡ ሓሊፍና ብእምነት መጠን ሃብታም እናኾንካዮ ዝኸድካ መጠን ድማ እንዳወረስካ ትኸይድ። ከመይ ምህብታም ማለት ካብ ምብላዕ ካብ ምስታይ ዝሓለፈ ወይ ከዓ ካብ መሰረታዊ ነገር ምርካብ ዝሓለፈ ስለ ዝኾነ፣ ሃብታም እዩ እንተ ደኣ ኢልናዮ ንሰብ ይበልዕ ይሰቲ፣ እቶም ሰብ ዝረኽቦ መሰረታዊ ነገር ይረክብ ማለትና ጥራይ ስለ ዘይኮነ። ስለዚ እቲ መሰረታዊ ነገር እቲ ምድሓን እዩ እንተ ደኣ ኢልናዮ፣ ብድሕሪ ምድሓን ግና ኩሉ ግዜ ብእምነት ኢና ንኣቱ። ኣምላኽ ይመስገን። እዚ ዝኣተናዮ ደንበ፣ ደንበ እምነት ስለ ዝኾነ፣ ክንከይድ ከለና ኸኣ እንታይ ኢና ንገብር? ብእምነት ኢና ንስጉም። ኣምላኽ ይመስገን። ነቲ ኣምላኻዊ ነገር ኩሉ ኣብ ህይወትና እናተጋህደ ምእንቲ ክኸይድ፣ መጠን ዝኣመንናዮ፣ መጠን ዝተረዳእናዮ፣ ነቲ ዝተረዳእናዮ ኸኣ መጠን ዝኣመንናዮ፣ ነቲ ናይ ክርስቶስ ነገር ኣብ ህይወትና እናገሃድናዮ ንኸይድ። እግዚኣብሔር ይመስገን። ስለዚ ብእምነት ምህብታም ካብ ምድሓን ዝሓለፈ፣ ካብ እምነት ናብ እምነት እናሰገርካ ምኻድ እዩ ማለት እዩ። ካብቲ ኣብቲ ዘረባ ምእንቲ ክትሕዙኒ፣ እምነት መሰረቱ ሰብ ብእምነት ክነብር ዝተፈጥረ ፍጡር እዩ። ኣብ መሰረቱ ተዳሊናዮ ሲ፣ ንኣብነት ክንከይድ ኮለናስ መሬት ከይጠልቕ ኣይንፈርሕን ኢና። ከምኡ ሓሲብኩም ትፈልጡ ዶ? ኣየር ይሓስብ ኣነ፣ ኣየር መጀመርያ ክስቀል ከለኹ ሲ መን ሰሪሕዋ፣ ክንደይ እዩ ማለት ሲ፣ በቲ ዝሰርሕዋ መንገዲ ኣጽኒዑ ዝተሰቐለ ሰብ ህሉ ዶ ኢለ ይሓስብ። ከም ዘይትወድቕ ሲ ርግጸኛ ኮይኑ ዝተሰቐለ። ቅድሚ ምስቃሉ ሲ ብዛዕባ ኣየር ኣሰራርሓ ገለ ዘጽንዐ ሰብ ኣሎ ኾን? ኣይመስለንን። ሓደ እምነት እዩ። በቃ፣ እታ ኣየር ብሰማይ ከም ትኸይድ እሞ ከም ተብጽሓና እንታይ ኢና ንገብር? ንኣምን። ኣብ ምድሪ ክነብር ከሎ ሰብ እንድሕር ዘይኣመነ ከም ሕማም እዩ ዝሕሰብ። ሓቀይ? እንተ ደኣ ናይ ክስታይ ፎብያ ኣለዎ፣ ናይ ክስታይ ፎብያ ኣለዎ ዝበሃል እንታይ ኢሉ ኣጠዓይና? ፈሪሕዎ እዩ። ንኣብነት፣ እንተ ደኣ ሓደ፣ ንዓይ ዘፍርሓኒ ነገር ከም ዝተለቀበ ነገር ኣይፈቱን እየ ኣብ መሬት። ሕጂ ኩሉ ሰብ እዩ ዝግረም፣ ተኾንካ ፈሪሕካ፣ ተኾንካ ግን ዘይትፈርሕ ደኣ እሞ። ምስ ከጥልቐካ እኮ ክእል እዩ። ከም ትወድቕ ትኽእል ኢኻ፣ ግን እምነት ዝበሃል ሰብ ግን ብዘይ እምነት ኣብዚ ምድሪ ዋላ ክነብር ኣይክእልን እዩ። እንታይ ኮይኑ እንተኢልና፣ ሰብ ክኣምን እዩ ተፈጢሩ። እንተ ደኣ ረጊጽካዮ ንዕኡስ እንታይ ይብሉኻ? እንተ ደኣ ፈሪሕካዮሲ፣ ዋእ፣ ሕማም ኣሎ፣ በቃ ከም ሕማም እዩ ዝሕሰብ፣ ወይ ከኣ በቃ ሓኪም ክትከይድ ከም ዘለካ እዩ ዝሕሰብ። ንምንታይ ኣብዚ ምድሪ ክንነብር ከለና ብእምነት ክንነብር ዝተፈጠርና ስለ ዝኾንና፣ ኣምላኽ ይመስገን። ዋላ ኣብ ኖርማል ናብራና ኩሉ ሰብ ብእምነት እዩ ዝነብር። ስለዚ ኣብቲ መንፈሳዊ ነገር ድማ ብእምነት ክንነብር እግዚኣብሔር ነቲ ተፈጥሮና እንታይ ገይርዎ ተጠቂሙሉ ኢለ ይሓስብ። ስለዚ ሰብ ብእምነት ክነብር ዝተፈጥረ ፍጡር ስለ ዝኾነ፣ ኩሉ መዓልቲ ኣብ መንፈሳዊ ነገር ድማ ሓይሊ ኣለዎ ንምእማን። ሓይሊ ስለ ዘለዎ ድማ ኣብ መንፈሳዊ ነገር እንታይ ክገብር ኣለዎ? ነዚ ምእማን እዚ ክጥቀመሉ ኣለዎ ኢለ ይሓስብ። ንኣምላኽ ድማ ከተስምሮ ኣይትኽእልን ኢኻ። ቃል ኣምላኽ ከምኡ ኢሉና ኣሎ፣ ዕብራውያን 11:6፣ ንኣምላኽ ከተስምሮ ኣይትኽእልን ኢኻ። እግዚኣብሔር ምሳኻ ስምረቱ ክገብር እንተ ደኣ ኮይኑ፣ ክትኣምኖ ኣለካ። ነቲ እቲ ዕዮታት ናይ እግዚኣብሄር ኣባኻ ክዓዪ እንተ ደኣ ኮይኑ፣ ምሳኻ ስምረት ምህላው ማለት እግዚኣብሄር እወ ምሳኻ ኣሎ፣ ምስቲ ሓሳብካ ተሰማሚዑ ማለት ስለ ዝኾነ፣ ንዝኣምን ሰብ እዩ እግዚኣብሄር እቲ ዝዓየዮ ዕዮ ወይ ከኣ ጎይታ የሱስ ክርስቶስ እቲ ኣብ መስቀል ዝዓየዮ ዕዮ ምስ ኣመንና ኣባና ድማ እንታይ ይገብር? ሓይሊ ረኺቡ ክሰርሕ ይገብሮ። ኣምላኽ ይመስገን። ስለዚ ብዘይ እምነት ንኣምላኽ ከስምሮ ዝኽእል ሰብ ስለ ዘየለ እንታይ ክገብር ኣለዎ? ብእምነት እናወሰኽና ወይ ከኣ እናሃብተምና ክንከይድ ይግብኣና እዩ። እግዚኣብሔር ይመስገን። ስለዚ ክትህብትም እንተ ደኣ ኮይንካ ክልተ ሓሳባት ብዙሓት ክመኽሩ ዝኽእሉ ህልው ይኾኑ ብዛዕባ ምህብታም ብገንዘብ እንተ ደኣ መጺና ግን ክልተ ሓሳባት ኣነ ክዛረብ። ነቲ ዘሎካ ከመይ ጌርካ ትሕዞ ቀዳማይ፣ ከመይ ጌርካ ትጥቀመሉ ካልኣይ ድማ ከተባኽን የብልካን። እዘን ክልተ ነገራት እንተ ደኣ ጌርካ ኣብ እምነት እንዳሃብተምካ ክትከይድ ወይ እንዳወሰኽካ ክትከይድ ትኽእል ኢኻ ማለት እዩ። ኣምላኽ ይመስገን። እታ ቀዳመይቲ እንታይ ኢለ ኣሎ? ብእምነት ከህብትሙኻ ዝኽእሉ መንገድታት እንታይ ምግባር? ምፍላጥ። ብእምነት ንኽትህብትምሲ እንታይ ክትገብር ኣለካ? እታ ቀዳመይቲ ብእምነት ንኽትህብትም ክትገብሮም ዘለካ መንገድታት ምፍላጥ፣ እታ ካልኣይቲ ድማ ከባኽኑኻ ዝኽእሉ፣ ካብ እምነት ከውጹኻ ዝኽእሉ ወይ ከኣ ቀዳዳት ዝኾኑኻ ዘፍስስዎ፣ ነቲ እምነትሲ ክትኣምን እንዳኸኣልካ ነቲ ንእምነት ኢልካ ዝሓዝካዮ ነገር ከተውጽኦ ከለኻ ድማ ዘይምእማን ይመጽእ። ኣምላኽ ይመስገን። ስለዚ ብእምነት ክትህብትመሎም ትኽእል መንገድታት ቀዳማይ ምስማዕ እዩ። እንታይ ትሰምዕ? ሰብ ዝሰምዖ እዩ ዝኣምን። ብዙሕ ግዜ ከምዚ ኣይኮነን ንብሎ ነገር ከምቲ ሓደ እዩ። እንታይ ኢና ንሓስብሲ እግዚኣብሔር የለን ዝብሉ ሰባት ኣለዉ። ምሽ እግዚኣብሔር የለን፣ ነቲ እግዚኣብሔር የለን ዋላ ኣሚኖሞ እዮም። ሰብ ብዘይ እምነት ኣይኮኑን ዘለዉ። ነቲ እግዚኣብሔር የለን ዝብል ሓሳብ ዋላ እንታይ ገይሮሞ እዮም? ኣሚኖሞ እዮም። ነቲ እግዚኣብሔር ኣሎ ዝብል ሓሳብ ከም ዝኣመንናዮ፣ ከም ዝተቐበልናዮ፣ ብክርስቶስ ምድሓን ከም ዝኣመንናዮ፣ ከም ዝተቐበልናዮ፣ ነቲ የለን ዝብል ሓሳብ ድማ ኣሚኖሞ እዮም ናቶም ገይሮም። ስለዚ ምስማዕ ግን እንታይ ምስማዕ? ቃል እግዚኣብሔር ምስማዕ። እምነትካ ምስማዓ፣ ምስማዕካ ብቃል ክርስቶስ ኢሉ ኣሎ። ቃል እግዚኣብሔር ክዛረብ ከሎ ንቃል እግዚኣብሔር እንተ ደኣ ትሰምዖ ኮይንካ፣ ኩሉ ግዜ ቃል እግዚኣብሔር እንተ ደኣ ትሰምዕ ኮይንካ፣ ዋላ እንተ ደኣ ርኢኹምሲ ክዋዘዩ ከለዉ ገለ ሰባትሲ ቃል ኣምላኽ እዮም ዘምጽኡ። ገለ ኣሕዋት ነይረን እንተ ደኣ እዚ ከምዚ ከምዚ ድዩ ካብ ገዘአን ሓቲትካየንስ ጋሻ ዲኺ ነዛ ዓዲ እየን ዝብላኻ። ሕጂ ካብ ቃል ኣምላኽ ካብቲ ብዙሕ ምንባብ ካብቲ ብዙሕ ምስማዕሲ ዋላ እቲ ዘውጽኦ ቃልሲ ካብ ጥቕሲ ናይ መጽሓፍ ቅዱስ እዩ። ስለዚ ምስማዕ ማለትሲ ከምዚ ክንሰምዕ ከለና ብዝተፈላለየ መንገዲ ኢና ንሰምዕ፣ ምሽ ርዱእ ስለ ዝኾነ። ብእዝንና ጥራይ ዘይኮነስ ከነንብብ ከለና ንሰምዕ ኢና፣ ሰባት ክዛረቡና ከለዉ ንሰምዕ ኢና። ብዝተፈላለየ ምኽንያት ግን እንታይ ምግባር ማለት እዩ? ምስማዕ። እቲ ቃል እግዚኣብሔርሲ ኣባኻ ምእታው ማለት እዩ። ናባኻ እንድሕር ኣትዩ እንታይ ይረክብ እዩ? ክፈሪ ብድሕሪኡ ሓይሊ ኣለዎ እቲ ቃል። ስለዚ ትሰምዖ ነገር እንድሕር ቃል ኣምላኽ ኮይኑ፣ ሓደ እዚ እንታይ ይገብረካ? ብእምነት ክትህብትም ዝገብረካ መንገዲ እዩ። ካልኣይ ድማ ምዕቋብ። ነቲ ዝሰማዕካዮስ ኣብ ውሽጥኻ ኣሎ። ምቕማጥ ዝበሃል ነገር ካልኣይ ነገር ምቕማጥ እዩ። ኣብ ውሽጥኻ ነቲ ዝሰማዕካዮ ኩሉ ተቐምጦ ዶ? ኩሉ ግዜ ተስሕቕ ወይ ከዓ ትሕዝን ነገር ኣላ። ኣብ ማሕበር እንታይ ዘጋጥመካ? ብጣዕሚ ጽቡቕ ቃል ኣምላኽ ነይሩ፣ ዘገርም ነይሩ ኢሎም ምስ ኣዕለሉኻስ እንታይ ነይሩ ምስ በልካዮም፣ ካብተን ዝተባህላ ክልተ ዋላ ዘይዝክሩ ሰባት ብጣዕሚ እኳ እዮም ተገሪሞም። ድሕሪ ዘይተገረሙ እሞ ይሕዝኑ እዮም ማለት እዩ። ብጣዕሚ ተገሪምካሲ ክልተ ቃል እንድሕር ዘይሓዝካ ኣባኻ ኣትዩ ክሰርሕ ዝኽእል ነገር የለን። ከምዚ ምሽ ናይ እግዚኣብሔር ነገርሲ ከምዚ ብተኣምራት ኣይኮነን። ንስኻ ምስ ኣንበብካዮ፣ ኣባኻ ምስ ኣቐመጥካዮ ክፈሪ ድማ ሓይሊ ይረክብ። ኣምላኽ ይመስገን። ስለዚ ምዕቋር ዝበሃል ነገር ድማ ነቲ ዝሰማዕካዮስ ኣበይ ኣቐሚጥካዮ ኣለኻ? ኣብ ውሽጥኻ እንተ ደኣ ኣቐሚጥካዮ ኣለኻ ኮይንካ እንታይ እንዳገበረ ክኸይድ እዩ? እንዳፈረየ ክኸይድ እዩ። ኣብዚ ኩሉ ግዜ ዘገርማኒ ክልተ ኣብነት ዝኾናኒ ኣለዋ። ማርያም ኣደ ጎይታ ክሓስብ ከለኹ ኩሉ መዓልቲ ይግረም። ነቲ ቃል ከኣ ኣብ ልባ ተዋህልሎን ተዓቑሮን ነበረት ኢሉ ክልተ ግዜ ተዛሪቡላ ኣሎ። ሉቃስ ካልኣይ ምዕራፍ 19፣ ሉቃስ ካልኣይ ምዕራፍ 51 ደጋጊሙ ነተን ቃላት ተዛሪብወን። ብጣዕሚ ደስ ዝብለኒ፣ ካብ ነዊሕ ግዜ፣ ካብ ንእሽተይ ከለኹ ድማ ማርያም እንተኾይና ኣብ መቓብር ዶ ነበረት ኢለ እየ ዝሓትት ነይረ። ንእሽተይ ከለኹ ኣትሒዘ፣ ኖ፣ ኖ፣ ተደኣ ርኢኹም ኣብቲ መወዳእታ ማርያም ኣደ ጎይታና መቓብር ኣይከደትን። ጎይታ የሱስ ክርስቶስ እቲ ኩሉ እንታይ ትገብሮ ነይራ? ኣብ ልባ ተዋህልሎ ነይራ። ሓደ መዓልቲ እቲ ናይ እግዚኣብሔር ነገር እንታይ ከም ዝኸውን ትርኢ ነይራ፣ ከም ዝገሃድ ትፈልጥ ነይራ። ኣብ ልባ ዝነበረ ነገር እሱ እዩ። ምናልባት ምስ ካልእ፣ ምስ ባህሊ ገለ ምናልባት ኣደ ደይትኸይድ ከይትኸውን ኣይፈለጥኩን፣ ግን ኩሉ ግዜ ክሓስባ ከለኹ ማርያም ናይ የሱስ ክርስቶስ ትንሳኤ ክትሓስብ እንታይ ይገብራ ነይሩ እዩ? ዝኸኣለት ሰብ እያ ነይራ ኢለ ይሓስብ። እታ ካልኣይቲ ድማ ረሃብ ተደኣ ርኢናያ፣ ኣብ እያሱ ንረኽባ ምዕራፍ 2 ጥቕሲ 7 ሰበይቲ ድማ፣ እሳ ድማ ኩሉ ግዜ ተገርመኒ። እቲ ኩሉ ዝተዛረበቶ ኣብቲ ጥቕሲ ተደኣ ርኢኹሞ ሰሚዕና እያ ትብል። መን እዩ ሰሚዑ? ኩላቶም። እቲ ኣምላኽ ዝገበረሎም ነገር ኩሉ እንታይ እዮም ገይሮም? ሰሚዖም። ሰሚዕና፣ ሰሚዕና እያ ትብል። እታ ዝኣመነት ግን ንሳ እያ፣ ኣምላኽ ይመስገን። እታ ዝኣመነት ግን ንሳ እያ። እታ ምድሓን ዝረኸበት ግን ንሳ እያ። እታ ምኽንያት ነቶም ስድራኣ ምድሓን ዝኾነቶም ግን ንሳ እያ። እቲ ምኽንያት እንታይ እዩ ደኣ ኢልና፣ እቶም ካልኦት ከም ዛንታ እዮም ሰሚዖሞ። ረሃብ ግን ከም ምድሓን ናይ ብሓቂ ናይ እግዚኣብሔር ስራሕ ኣገሪምዋ እያ ሰሚዓቶ፣ ኣብ ልባ ድማ ኣቐሚጣቶ። ስለዚ ክዝክርዋ ሓደ መዓልቲ እቲ ከምዚ ዝገበረ፣ እቲ ከምዚ ዝገበረ፣ እቲ ከምዚ ዝገበረ ታሪኽ ጥራይ ኣይኮነን ዝገብር፣ ሕጂ ክሰርሕ ሓይሊ ኣለዎ ኢላ ኣሚናቶ ንእግዚኣብሔር። እቲ እምነት ኣብኣ ንሪኦ። ስለዚ እቲ ዝተዓቖረ ነገር እንታይ ክገምጽእ ከሎ ንሪኦ፣ ካብቶም ኩሎም ዝጠፍኡ ንሳ ግና ክትወጽእ፣ ንስድራኣ ድማ ምኽንያት ምውጻእ ክትኮኖም ከላ ንሪኣ። ስለዚ ንቃል ኣምላኽ ኣብ ልብኻ መጠን ዝዓቖርካዮ መጠኑ እምነት የሕድረልካ እሞ፣ ነቲ ዝገበሮ እግዚኣብሔር ጥራይ ዘይኮነ፣ ሕጂ ናይ ምግባር ክእለቱን ሓይሉን ክትኣምን ድማ ይገብረካ። እግዚኣብሔር ይመስገን። ሳልሳይ ድማ ምስትንታን። ነቲ ቃል ሰሚዕኻ ዓቒርካ ከተስተንትኖ እንተኽኢልካ፣ ብእምነት መንገድኻ እንታይ እንዳገበረ ይኸይድ? እንዳቐንዐ ይኸይድ። እንዳቕናዕካዮ ትኸይድ። ኣምላኽ ይመስገን። ነዛ ናይ ኢያሱ ጥቕሲ 1:8 ኩሉ ግዜ ንዛረበላ። ሽዑ መንገድኻ ተቕንዕ እሞ እያ ትብል እታ ጽሕፍቲ። ቃል ኣምላኽ ምስ ኣስተንተንካ መንገድኻ ዘይኮነ ዝቐንዕ፣ ንስኻ ኢኻ መንገድኻ እንታይ ትገብር? ተቕንዕ። በቲ ናይ ሓቂ ናይ እግዚኣብሔር ዝኾነ መንገዲ፣ በቲ ንሱ ዝበለካ መንገዲ እንታይ ክትገብር? ክትከይድ ሓይሊ ትረክብ። እግዚኣብሔር ይመስገን። ስለዚ ንቃል እግዚኣብሔር ከተስተንትኖ ከለኻ ኣብ ህይወትካ እንታይ እንዳመጸ ይኸይድ? ቅኑዕ መንገዲ እንዳሓዝካ ትኸይድ። ኣምላኽ ኣይኮነ እንታይ ዝገብረልካ? ዘቕንዓልካ። እስኻ ኢኻ እንታይ ትገብሮ? ነቲ መንገዲ ኣምላኽ እንዳፈለጥካዮ ትኸይድ። ንቃል እግዚኣብሔር ዘስተንትኑ ሰባት ተላሊኻዮም፣ ዳዊት ከምኡ ኢሉ ኣሎ ምሽ? ንዓኻ ምእንቲ ከይብድልሲ ንቃልካ ኣብ ልበይ ዓቖርክዎ ኢሉ። ንቃል እግዚኣብሔር ኣብ ልብኻ ተደኣ ትዓቑሮ ኮይንካ፣ ንቃል እግዚኣብሔር ተደኣ ተስተንትኖ ኮይንካ፣ እንታይ እንዳኾንካ ኢኻ ትኸይድ? ነቲ ካልእ ነገራት እናገደፍካዮ፣ ነታ ናይ ብሓቂ ቅንዕቲ መንገዲ እንዳሓዝካያ ትኸይድ። እግዚኣብሔር ይመስገን። ስለዚ እዚ እምነት እዩ ዘሕድረልካ ማለት እዩ። ዝቐንዐ መንገዲ ክትጽበ፣ ዝቐንዐ መንገዲ ክትሕዝ ይገብረካ እዩ። እዚ ብእምነት እናወሰኽካ ምስ ከድካ ኢኻ። ምስ ዳዊት ኣብ ቃል ኣምላኽ ዝተዛረቦም ሓያላት ዘረባታት ኣለዉ። መሳፍንቲ እኳ ኮፍ ኢሎም እንተሓመዩንሲ፣ ባርያኻ ግና ብቓልካ የስተንትን ኣሎ ኢሉ። መሳፍንቲ ተደኣ ሓሚሞ እኮ ሓደ መዓልቲ ዕልዋ ክገብሩ ይኽእሉ እዮም። መሳፍንቲ ምሕማይ ማለት ከም ሓደ ቀሊል ነገር ኣይኮነን፣ ምሽ? መሳፍንትስ ንንጉስ ክሓምይዎ ተደኣ ጀሚሮም፣ ሓደ ነገር ክፍጠር ይኽእል እዩ። ስለዚ ክፈትሖ እዩ ዘለዎ። እሱ ግን ብቓልካ የስተንትን ኣሎ እያ ብድሕሪኣ መጺኣ። ኣምላኽ ይመስገን። እንታይ እዩ እቲ ምኽንያቱ ተደኣ ኢልና፣ ንቓል እግዚኣብሔር ምስትንታን ካብ ብዙሕ ነገር ከም ዝሕልወካን መንገድኻ ከም ዘቕንዓካን ስለ ዝፈልጥ፣ ኩሉ መዓልቲ እንታይ እዩ ዝገብር ነይሩ? ሓንቲ ስራሕ ነይራቶ፣ እሳ ኸኣ ቃል እግዚኣብሔር ምስትንታን። እግዚኣብሔር ይመስገን። ስለዚ ኣብ ቃል እግዚኣብሔር ምስትንታን እናሃብተምካን እናወሰኽካን ክትከይድ ይገብረካ። ነቲ እግዚኣብሔር ንዓና ዝመደቦ ነገር እናወረስካዮ ክትከይድ ይገብረካ። እግዚኣብሔር ይመስገን። ስለዚ እንታይ ክትገብር ድማ ኣለካ? ከተስተንትን ኣለካ። ስለዚ እንታይ ዳኾንካ ትኸይድ? እናሃብተምካ፣ ምህብታም ጥዑም እዩ። እናወሰኽካ ምኻድሲ ጥዑም እዩ። ተዋዓደስ ኣብ ዩጋንዳ ኩሉ ግዜ ተደኣ ሜንጋ ድዩ ገዛውትኻ ኢሎም ሓቲቶምኻሲ፣ ሜንጋ እዩ ገዛውተይ ተደኣ ኢልካስ፣ ከም ስቲራቨሎ ገለ ማለት እዩ ናይ ስማ። እዋእ፣ ሃብታም ዲኻ ኢሎም እዮም ዝሓቱኻ። እንታይ ኣለካ ድዩ ኢሎም እዮም ዝሓቱኻ። ስለዚ ምህብታምሲ ዋላ ካብቲ ተራ፣ ምስቲ ተራ ሰብሲ ክትወጽእ ገብረካ እዩ ማለት እዩ። ኣምላኽ ይመስገን። ስለዚ ኣብ እምነት ድማ ልክዕ ከምኡ እዩ። ሓደ ዓይነት መከራ መጺኡ፣ እቲ ሓደ ዘይነቓነቕ፣ እቲ ሓደ ከዓ ዝነቓነቕ ምኽንያቱ እንታይ ተዳ ኢልና፣ እቲ ዝዓቆርናዮ ነገር፣ እቲ ዝተረዳእና ምርዳእ እዩ። እሱ እዩ ዝሕዘካ። እንተ ደኣ ንእግዚኣብሔር ትማሊ ርኢኻዮ ኮይንካ፣ ሎማዓንቲ ድማ በቲ ዝረኣኻዮ ሎሚ እውን ክእለት ኣለዎ ኢልካ እንታይ ክትገብር ገብረካ እዩ? ደው ክትብል ገብረካ እዩ። እግዚኣብሔር ይመስገን። እሱ እዩ ዝፈላልየና። እቲ ኩሉ መዓልቲ ንቃል ኣምላኽ እወ ከምኡ እዩ ኢልና ክንሕዞ ከለና፣ ኣብ ህይወትና ክገሃድ ክንሪኦ ከለና፣ ኩሉ መዓልቲ ኣብ ህይወት ዋላ ብሓንሳብ ናብ ጎይታ ብሓንቲ መዓልቲ መጺና፣ ኣብ ህይወትና ፍልልይ ዝረኣይ በዚ ምኽንያት እዩ። ስለዚ ንቃል ኣምላኽ ክንሰምዖ ኣለና፣ ንቃል ኣምላኽ ክንዓቕሮ ኣለና፣ ንቃል ኣምላኽ ድማ ከነስተንትኖ ኣለና። ኩሉ ግዜ ብኡ ከነስተንትን ከለና ሓይሊ እናረኸብና ንኸይድ። ኣምላኽ ይመስገን። ካልእ ድማ እታ ካልኣይቲ ክዛረበላ ክህብትመካ ዘይክእል ነገራት ድማ ኣሎ። ክትህብትም ዘይትኽእለሉ ምኽንያት ኣሎ። ገሊኦም ብዛዕባ ምህብታም ክዛረቡ ከለዉሲ፣ ንኽህብትሙሲ ዋላ ክርቢት እዮም ዝቕጥቡ። ክርቢት ዋላሲ ኣብ መዓላኣ ክትውዕል ኣለዋ። ከምዚ ኣብ ዓድና ክርቢት ስለ ዘሎ ሽርጥጥ ሽርጥጥሲ ኣየብልዎን። ተኾይንካ ተይልካ ካብቲ ሓደ ክትህብትመሉ ትኽእል ምቑጣብሲ ዋላ ካብ ክርቢት ኢኻ እንታይ ክትገብር ዘለካ ክትጅምር ዘለካ። ኣምላኽ ይመስገን። ስለዚ ከባኸሙኻ ዝኽእሉ ነገራት ኣብ እምነት ድማ እንታይ ክትገብሮም ኣለካ? ከተርሕቖም ኣለካ። ቀዳመይቲ ህይወትካ ጥቓ መንገዲ ክኸውን የብሉን። ጥቓ መንገዲ ዝኾነ ህይወት ክህልወካ የብሉን። ጎይታ የሱስ ክርስቶስ ኣብታ ምስላ ክዛረብ ከሎ ከምኡ ኢሉ ተዛሪቡ ኣሎ። ኣብ ጥቓ መንገዲ ኢሉ ምሽ? እቲ ዘራኢ ክዘርእ ምስ ወጸሲ፣ ካብቲ ሓደ ፍረ እንታይ ኮይኑ እዩ? ኣብ ጥቓ መንገዲ ወዲቑ። ኣብ ጥቓ መንገዲ ዝወደቐ ድማ እንታይ እዩ? ኩላ መዓልቲ ይርገጽ። ኩሉ መዓልቲ እግሪ ሰብ እንዳተንከፎ እዩ ዝኸይድ። ሓንሳእ ሓንሳእ ህይወት ሰባት እንተ ደኣ ርኢኹሞ ኮይንኩም፣ ጥቓ መንገዲ ኩሉ ዘረባ እዩ ዝሓልፎ። ኩሉ ነገር እዩ ዝሓልፎ። ስለዚ ነቲ ዝተዘርአ ናይ ኣምላኽ ዘረባ እንታይ እንዳኾነ ይኸይድ? እንዳተረገጸ እዩ ዝኸይድ። በየናይ? በቲ ካልእ ዘረባ፣ በቲ ዘይኣምላኻዊ ዘረባ። ኩሉ ክንከውን እንተ ደኣ ፈቲና፣ ሰብ ኩሉ ክኸውን እንተ ደኣ ፈቲኑ፣ ወላ ሓንቲ ምሽ ኣይከውንን እዩ። ከምኡ ስለ ዝኾነ፣ ምሽ መንፈሳውያን ክንከውን እንተ ደኣ ኮይንና፣ ናይ ብሓቂ ከኣ ብእምነት ክንህብትም እንተ ደኣ ኮይንና፣ እንታይ ክንገብር ኣለና? ነቲ ብእምነት ዘእተናዮ ወይ ነቲ ዝሰማዕናዮ ከነስተንትኖ፣ ኣብ ህይወትና ክወሃሃድ እንተ ደኣ ክንሓድጎ ኮይንና፣ ህይወትና ጥቓ መንገዲ ክኸውን የብሉን። ኩሉ ነገር፣ ኩሉ ነገር ዝሰምዕ ሰብ፣ ኩሉ ነገር በቲ ብህይወቱ ዝሓልፍ ሰብ ናብ እምነት ክበጽሕ ኣይክእልን። ብእምነት ክህብትም ኣይክእልን እዩ። ሓደ ካብቶም ዘባኽኑ ወይ ከኣ ቀዳዳት እንታይ እዮም እዚኣቶም? ሓደ ካብቶም ቀዳዳት እንተ ደኣ ብላዕሊ ኩሉ መዓልቲ መሊእኻዮ፣ ብታሕቲ ከኣ ቀዳድ ተለዎ፣ ዳፈሰሰ፣ ዳፈሰሰ፣ ትመልኦ ይፈስስ፣ ትመልኦ ይፈስስ፣ ዝመልኣሉ መዓልቲ የለን ማለት እዩ። ኣምላኽ ይመስገን። ስለዚ ኩሉ መዓልቲ ህይወትና ኣበይ ኣሎ? እንታይ ኢና ክንሰምዕ ዘለና? እንታይ እዩ ክሓልፍ ዘለዎ ብኣተሓሳስባና? እንታይ እዩ ክሓልፍ ዘለዎ ብህይወትና? ብጣዕሚ ጥንቁቓት ክንከውን ኣለና። ክህብትም ዝደሊ ሰብ ከም ዘየባኽን ወይ ከኣ ክህብትም ዝደሊ ሰብ ሓንሻሺ ከም ዘይኮነ፣ ብእምነት ክህብትም ዝደሊ ሰብ ድማ መንገዲ ክገብሮ ንህይወቱ የብሉን። ዝሰምዖም ነገራት እንታይ እዮም? እንታይ ክሰምዕ ኣለዎ? ምስ መን ክኸይድ ኣለዎ? ኣጸቢቑ ዝፈልጥ እንተ ደኣ ኮይኑ ብእምነት ክህብትም ሓይሊ ኣለዎ ኢላ። ስለዚ ንህይወትካ እንታይ ክትገብረሉ ኣለካ? ቀጽሪ ክትገብረሉ ኣለካ። ቀጽሪ ዘለዎ ህይወት ክህልወካ ኣለዎ። እንድሕር ዘይተቐጸረ፣ ከምቲ ኣብ መጽሓፍ ነህምያ ዝብሎ፣ ኩሉ ዓይነት ሰብ እዩ ዝኣቱ። ሕጊ ዝበሃል ክህልዎ ኣይክእልን እዩ፣ ድሕር ቀጽሪ ዘይብሉ ኮይኑ። እታ ከተማ ቀጽሪ እዩ። እታ ከተማ ቀጽሪ ስጋብ ዝግበረላ ከመይ ነይሮም እንተ ደኣ ኢልኩሞ፣ ዝኾነ ይኣቱ፣ ዝኾነ ይወጽእ። በዓል ዝበሃል ክበዓል ኣይክእልን እዩ፣ ሰንበት ዝበሃል ክበዓል ኣይክእልን እዩ። እንታይ ኮይኑ እንተ ኢልና፣ እቶም ካልኦት ኣህዛብ ዋላ በቲ ዘይተፈቐደሎም ኣፍ ደገ ስለ ዘይብሉ፣ ኩላቶም ይኣትዉ፣ ኩላቶም ከኣ ይወጹ እዮም ነይሮም ኣብቲ መጽሓፍ ነህምያ እንተ ደኣ ርኢናዮ። እንተ ደኣ ህይወትና ቀጽሪ ዘይብሉ ኮይኑ ድማ ከምኡ እዩ። ኣብ ህይወትና ኩሉ ዝኣቱ፣ ኩሉ ዝወጽእ፣ ኩሉ ዝስማዕ፣ ኩሉ ዝኸየድ እንተ ደኣ ኮይኑ፣ ህይወትና እንታይ እንዳኾነ ይኸይድ? እንዳፈረሰ እዩ ዝኸይድ። እምነት እናጠፍአ ካባና እዩ ዝኸይድ። ከመይ? ንሰምዖም ነገራት ብጣዕሚ ወሰንቲ ስለ ዝኾኑ፣ ንውዕሎም ነገራት ብጣዕሚ ወሰንቲ ስለ ዝኾኑ፣ ነቲ ዘዝሰማዕናዮ ናይ እግዚኣብሔር ቃል ኣብ ክንዲ ናብ እምነት ዝወስደና እሞ ኣብ እግዚኣብሔር ዘለና ዘለና እምነት እናዓበየ ዝኸይድ፣ እናፈረስና ንኸይድ። ስለዚ ኣብ ህይወትና ኩሉ መዓልቲ ከም ዝተቐጽረት ከተማ ህይወትና ክኸውን ይግብኦ እዩ ማለት እዩ። ኣምላኽ ይመስገን። ካልእ ኣብ ህይወትና ኩሉ መዓልቲ ክንሕልዎ ዘለና ነገር ፍርሒ እዩ። ፍርሒ እምነት እዩ ዘጥፍእ። እንተ ደኣ ትፈርህ ኮይንካ ኣይትኣምንን ኢኻ። ጎይታ የሱስ ክርስቶስ ኣብ ማርቆስ 5:36 ከምኡ ኢልዎ ነቲ መራሕ ቤት ጸሎት፣ "ኣይትፍራህ፣ እመን ደኣ" ኢልዎ። ክልተ ነገር ክኸውን ኣይክእልን እዩ። ወይ ትፈርሕ ኢኻ ወይ ትኣምን ኢኻ። ኣማንን ፈራሕን የለን። ሓንቲ እያ እታ ምርጫ ማለት እዩ። ኣምላኽ ይመስገን። ስለዚ እንታይ ክንከውን ኣለና? ኣብ ህይወትና ፍርሓት ዝበሃል ነገራት ክወጽእ እንተ ደኣ ኮይኑ ክንኣምን እዩ ዘለና። እዚ ፍርሒ እዚ ድማ እንታይ ክንገብሮ ንኽእል ኢና? ካብ ሰባት ክንምቀሎ ንኽእል ኢና። ምስ ዝፈርህ ሰብ ኩሉ መዓልቲ ፍርሃቱ እናተመቐልካዮ ክትነብር ትኽእል ኢኻ። መጽሓፍ ቅዱስ ከምኡ ኢሉና ኣሎ። ዘዳግም ክዛረብ ከሎ እንታይ ኢሉ ኣሎ? እቲ ፈራህ እንታይ ይግበር ኢልዎ ኣሎ? ይመለስ ኢሉ። ዘዳግም 28 ብዛዕባ ናብ ውግእ ዝኸዱ ይመለሱ፣ ይመለሱ ክብሎም ከሎ፣ ነቲ ፈራህ እንታይ ኢልዎ? ፈራህ ሰብ ልቡ ዘጃጁ መን ኣሎ? ከምቲ ልቡ ልቢ ኣሕዋቱ ኸኣ ከይሽበርሲ ይኺድ ናብ ቤቱ ይመለስ ኢልዎ። እንታይ ፍርሓት እንታይ ይኸውን? ይምቀል። ኩሉ መዓልቲ ኣብ ስግኣት ዝነብር ሰብ ዶ ሪኢኹም ኣለኹም? እንድሕር ኩሉ መዓልቲ ኣብ ስግኣት ኮይኑ ዝነብር፣ እቲ ስግኣት እዩ እንታይ እንዳገበረካ ዝኸይድ? እንዳውረሰካ ዝኸይድ ወይ ከዓ እንዳሃበካ ዝኸይድ። ካብቲ ፍርሓት ከተውፅኦ ተዘይክኢልካ ንስኻ ናብቲ ፍርሓት ክትኣቱ ኢኻ። ብዙሕ ግዜ ምስ ሰብ እንተ ደኣ ርኢኹምሲ፣ እንታይ ኢኻ ትኸውን? ወይ ንስኻ እንዳመሰልካዮ ትኸይድ ወይ እሱ እንዳመሰለካ ይኸይድ። ሓደ ግዜ ሓደ ሓውሲ ጸልዩለይ ንክርስቶስ ናብ ጎይታ ከምጽኦ ኢሉ ነዊሕ ግዜ ምስኡ ኸይዱ። እቲ ሰብ ኩሉ ክፉእ እዩ ዘለዎ። ሕጂ እንታይ ይብለኒ ድሕሪ ክንደይ መዓልቲሲ፣ እንታይ ደኣ ኮይኑ ናብ ጎይታ ይመጸኒ ኢለ ምስ ሓተትክዎስ፣ ኖ፣ ኖ፣ ኣነ 2 ዓመት ገይረ እንደ ቀይርኒ ከይከውን እምበር ንዓይ ራእይ። ኣነ ካብ ገለስ ተቐይረ ከይዱ እምበር ንዓይ ራእይ፣ ኣነ ክቐይሮ ኣይከኣልኩን ኢሉ። ወይ ንጎይታ ከረድኦስ ኣይከኣለን። ስለዚ እሱ ካልእ ኣረዲእኒ ከይከውንሲ ንዓይሲ ራእዩ ንጥዕ ጌርኩም ኢለ ኣምላኽ ይመስገን። ስለዚ ከምኡ እዩ። ፍርሓት ድማ እንታይ እንዳገበረካ እዩ ዝኸይድ? እንዳመቐለካ እዩ ዝኸይድ። ሽዑ እምነት ካብ ህይወትካ እንዳጠፍአ፣ እንዳጠፍአ ይኸይድ። ስለዚ እዚኦም ድማ ሓደ ካብቲ ነቲ እምነት እንዳጥፍኣልካ ዝኸይድ ፍርሓት ድማ ኣሎ። ስለዚ ንስኻ ዝፈራሕካዮ ፍርሒ እንታይ ክትገብሮ የብልካን፣ ንሰብ ኣይትምቀሎ። ሰባት ዝፈርሕዎ ፍርሒ ኸኣ ኣይትማቐሎም እየ ዝብል ኣነ ኩሉ ግዜ። እንተ ደኣ ዘፍርሕ ነገር ብዙሕ ነጊሮምንስ ደሓን ኣይትምቀሉን፣ እዚኣ ንዓኹም ጥራይ። ወይ ከኣ ንስኻ ተፈሪሕካ ኸኣ ትጽሊ ጥራይ እምበር ንሰብ እንታይ ኣይትግበሮ፣ ኣይትምቀሎ። ንምንታይ? እምነት እዩ ዘጥፍእ። እግዚኣብሔር ከም ዝኽእል፣ ትማሊ ከም ዝሓለወካ፣ ገለ ኩሎም ዋላ እዮም ዝጠፍኡኻ። እንታይ ኮይኖም እንተኢልና፣ እቲ ፍርሒ እንዳዓብለለካ፣ ከምዚ እኳ እዩ፣ ኮስታይ ኮይኑ፣ ከምዚ መጺኡ። ሕጂ ርኡይ ነገር ዝረኣይ ብሕልፊ እንተ ደኣ ኮይኑ ድማ ንዕኡ ክትጽምት እዩ ዝገብረካ። ስለዚ እንታይ ክትገብር ኣለካ? ካብ ከምዚኦም ነገራት ፈጺምካ ክትርሕቕ ኣለካ፣ ወይ ከኣ እግዚኣብሔር ከመይ ዝበለ ሓላዊኻ ምዃኑ ተኸኢልካ ክትቃወሞ ወይ ከኣ ተኸኢልካ እንታይ ክትገብሮ ኣለካ? ክትምልሰሉ ሓይሊ ዘለካ ሰብ ክትከውን ኣለካ ማለት እዩ። ስለዚ ንእምነት ኩሉ መዓልቲ እንታይ ክንገብር ኣለና? ብእምነት ክንህብትም ኩሉ መዓልቲ ክንጋደል ኣለና። ኩሉ መዓልቲ ክንሰምዕ፣ ኩሉ መዓልቲ ክነስተንትን፣ ኩሉ መዓልቲ ክንዓቅብ ኣለና። ኣምላኽ ይመስገን። ኣብ ህይወትካ ዓቢ ለውጢ እዩ ዘለዎ። ብእምነት ዝሃብተመ ሰብ ዝስጉሞም ስጉምትታት ብጣዕሚ እዮም ዓበይቲ። ኣብ ክርስትና ርኡይ ለውጢ ከተምጽእ እንተ ደኣ ኾይንካ፣ ኣብ ክርስትና እቲ ናይ ክርስቶስ ህይወት ወይ ከኣ እቲ ጎይታ ዝሃበና ህይወት ኢልና ንዛረበሉ ኣባና ክገሃድ እንተ ደኣ ኾይኑ፣ ኩሉ መዓልቲ ከመይ ዓይነት ሰባት ክንከውን ኣለና? ብእምነት እናወሰኽና ንኸይድ ሰባት ክንከውን ኣለና። ብእምነት ዝስጉም ሰብ ከመይ ዝበለ እዩ ተላኢልና፣ ካብ ዘይመንነቱ ክወጽእ ዝኽእል ሰብ ብእምነት ስለ ዝኾነ እንታይ ክገብር ይኽእል እዩ? ክሓድግ ሓይሊ ኣለዎ። ኣምላኽ ይመስገን። ብዙሕ ምስ ሰማዕና ብዛዕባ ጎይታ የሱስ ክርስቶስ ዝገበረልና፣ ጎይታ የሱስ ክርስቶስ ንምንታይ ሞይቱ፣ ኣብ ህይወተይ መን እየ፣ መን እየ ኣነ ብክርስቶስ ኢልካ ምስ ፈለጥካ፣ ሓደ ትወስዶ ስጉምቲ እንታይ እዩ? ነቲ ዘይኮንካዮ ምሕዳግ እዩ። እግዚኣብሔር ይመስገን። ብእምነት እናወሰኸ ዝኸይድ ሰብ እዩ ድማ ነዚ ክበጽሖ ዝኽእል። ኩሉ ግዜ ደስ ዝብለኒ ናይ ሙሴ ኣላ። ሙሴ እዚ በብሓደ ንግብጻውያንስ ክንደይ ምቐተለ ነይሩ፣ ጠቕሊሉ ተደይወጽእ ነይሩ። ብእምነት ግን ጠቕሊልካ ኢኻ ትወጽእ። ኣምላኽ ይመስገን። ሓንሳእ ሓንሳእ ኣብ ህይወትና ዘለዉ ጌጋታት ወይ ከኣ ኣብ ህይወትና ዘለዉ ካብቲ ዘይተለወጠ ሰብ ሒዝናዮም ዝመጻና ነገራት እንታይ ኢና ንገብሮ? ሎማዓንቲ ክስታይ ትቕይር፣ ጽባሕ ክስታይ ትቕይር፣ ድሕሪ ጽባሕ ክስታይ ትቕይር። ብእምነት እምበር ውጻእ። ብእምነት ምስ ሰጎምካ ውጻእ፣ ኣነ ከምኡ ኣይኮንኩን ኢልካ ኣምላኽ ይመስገን። ስለዚ እቲ ብክርስቶስ የሱስ ዝኾንናዮ ሓቂ እንተ ደኣ እንዳተረዳእና ከይዱ፣ ከምቲ ጳውሎስ፣ ከምቲ ንሙሴ፣ እንታይ ኢልዎ? ወዲ ጓል ፈርኦን ከይበሃል ብእምነት ኣበየ። ሙሴ ትሓስቡ ዶ? ግብጻዊ ሰብኣይ እኳ እዩ ዝመስል ነይሩ። ንምንታይ ኣብ ሚድያን ምስ ከደስ ሓደ ግብጻዊ ሰብኣይሲ ኣናጊፍና ኢለን እየን ተዛሪበናሉ። ብደጊኡ ክረኣይ ከሎ እኮ ግብጻዊ እዩ። ግብጻዊ ምዃኑ ድማ ዝረኣይ ግብጻዊ እዩ ነይሩ። ብደጊኡሲ ሙሴ ክትርእይዎ ከለኹም ግብጻዊ ምዃኑ እዩ ዝፍለጥ ነይሩ። ግን ነቲ ካብ ኣዲኡ ዝሰምዖ ወይ ከኣ ከምቲ እብራዊ ምዃኑ ኣብ ውሽጡ ዝተረድኦ ሓቂ፣ ነቲ ብደጊኡ ዝኸደንዎ ክዳን ወይ ከኣ ነቲ ብደጊኡ ዘርኣይዎ ሓቂ ስዒርዎ። እግዚኣብሔር ይመስገን። ስለዚ ብክርስቶስ የሱስ ምስ ኮና፣ እቲ ኣብ ውሽጥና ዘሎ መንነት ነቲ ብደጊና ዘሎ ኩነታት እንተ ደኣ ክስዕሮ ኮይኑ፣ እዚ እንታይ እዩ ዘድልዮ? እምነት እዩ ዘድልዮ። ኣምላኽ ይመስገን። ኩሉ ግዜ ንነብሰይ ከምዚ ዝብላ፣ እንተ ደኣ ካብ ውሽጢ ዝመጸ ነገር እዩ እንታይ ዝገብሮ? ነቲ ደጋዊ ነገርና ክልውጦ ዝኽእል። ንምንታይ? እቲ ዝተለወጠ መንነትና እንታይ እዩ? ኣብ ውሽጥና እዩ ዘሎ። እቲ ናይ ክርስቶስ መንነት ሽዑ ነቲ ኣነባብራና ክልውጦ ሓይሊ ኣለዎ። ከምዚ ኢልኩም ዶ ትሓስቡ? ንኣብነት ሓደ ሰብ ዳረጎ ደዳረጎ ዶ ምስ ከደሲ፣ እቲ ተኸዲንዎ ዝነበረ ክዳን ካብ ምንታይ ተላዕለ እዩ ዝቕደድ? ንሱ ካብ ምዕባዩ ዝተላዕለ፣ ምሽ? እሱ እናወሰኸ ክኸይድ ከሎ፣ እቲ ክዳን ብደገ ዘሎ እዩ ዝቕደድ። ስለዚ ብእምነት እቲ መንነትና፣ እቲ ናይ ክርስቶስ ዝኾነ፣ እቲ ብክርስቶስ ዝረኸብናዮ ሓቂ እናተጋህደ ክኸይድ ከሎ፣ እቲ ኣረጊት ሰብ ድማ እናተቐንጸጸ ይኸይድ፣ እናልገሰ ይኸይድ፣ እቲ ናይ ክርስቶስ ነገር ከኣ እናተጋህደ ይኸይድ። ስለዚ እቲ ዝኾንናዮ፣ እቲ ንሪኦ ዘለና ዘይኮነ ሓቅስ፣ እቲ ብክርስቶስ የሱስ ዝኾንናዮ። ልክዕ ከም ናይ ሙሴ፣ እቲ ብደጊኡ ዝተኸድኖ ክዳን ወይ ከኣ እቲ ብደጊኡ ግብጻዊ ዘብሎ ዝነበረ ዘይኮነ መንነቱ ነይሩ፣ እቲ ብውሽጡ እብራዊ ዝኾነ እዩ። እብራውነት እዩ ነይሩ ናቱ መንነት። እቲ እብራውነት ድማ እንታይ ገይርዎ ማለት እዩ? ነቲ ናይ ግብጻዊ ክዳን ኣልጊስዎ። ኣምላኽ ይመስገን። ክምለስ ከሎ ናብ ግብጺሲ ናይ ግብጺ ክዳን ተኸዲኑ ከም ዝነበረ ወላ ሓንቲ ምልክት ስለ ዘይንርኢ። ስለዚ እቲ ናይ ብሓቂ እብራዊ ዝኾነ ሙሴ፣ እቲ ብውሽጡ እምቢ ክብል ዘኽኣሎ ሓይሊ ተዳሪና እምነት እዩ። ኣምላኽ ይመስገን። ንምንታይ መጽሓፍ ቅዱስ ክዛረብ ከሎ ሙሴ ድማ ብእምነት ንግብጺ ሓደጋ ኢሉ ተዛሪቡ ስለ ዘሎ። ስለዚ ኣብ ህይወትና እምነት እናወሰኸ ክኸይድ ከሎ፣ ከምዚ፣ ሓንሳእ ሓንሳእ ንእምነትሲ ክንበልዕ፣ ክንሰቲ፣ ገለ ክገብረልና ኣምላኽ፣ ገለ ኪንው እዩ ናይ እግዚኣብሔር ነገር። ኣብቲ ናይ ብሓቂ እስኻ ክትልወጦ ዘለካ ሓቂ እዩ ናይ እግዚኣብሔር ነገር። ኣነ እንድሕር ተለዊጠ፣ ኣብ ልዕሊ ነገራት እንታይ ክትገብር ሓይሊ ኣለካ ክትገዝእ ማለት እዩ። እንተ ደኣ ነገራት ኮይኖም ዝቐንዑልካ ዘለዉ ግን እስኻ ከም ዘለኻ ኢኻ ዘለኻ። ሕጂ ብዛዕባ ምህላው፣ ብዛዕባ ዘይምህላው፣ ብዛዕባ ምምላእ ገዲፍካስ፣ እቲ ናይ ብሓቂ ክርስቶስ ኣባና ዝገበሮ ሓቂ እንታይ ክትገብሮ ከለኻ ማለት እዩ? ከተግህዶ ከለኻ። ዝተፈለኻ ሰብ ኮይንካ ክትነብር ሽዑ ሓይሊ ኣለካ። ከመይ ኢልካ ደኣ ነዚ ሓዲግካዮ እንዳተባሃልካ ትነብር? ኣምላኽ ይመስገን። ስለዚ ንሓድጎም ከምዚ፣ ሓንሳእ ሓንሳእ ንሓድጎም ነገራትሲ፣ ክፉኣት ነገራት ጥራይ እዮም ዝኾኑና። ክቡራት ነገራት ከኣ ምሕዳግ ኣሎ መጽሓፍ ቅዱስ። ሙሴ ዓቢ ነገር እዩ ሓዲጉ። ግብጽን ናይ ግብጽን ክብረት እዩ ነይሩ። ጳውሎስ ከኣ ክንሪኦ ከለና ከምኡ ኢሉ ተዛሪቡ ኣሎ። ንሰብ ፊልጲ ክነግሮም ከሎ፣ "ኣነ ብሻምናይ መዓልቲ ዝተገዘርኩ" ኢሉ ክዛረብ ከሎ፣ እቲ ንእስራኤላውያን ክብረት ዝነበረ፣ ኣብ ቅድሚኦም ክረኣይ ከሎ፣ ከመይ ዝበለ ዓቢ ሰብ ዘብሎ፣ ከመይ ዝበለ ክቡር ሰብ ዘብሎ፣ ኣብ ቅድሚኦም ክረኣይ ከሎሲ፣ ክቡር ኢሎም፣ ከምቲ ዘዋርድዎ ከዋርድዎ ኣይኮነንሲ፣ ኣብ ቅድሚኡ ዋላ ምህላዉ ክሳብ ዝግረሙ ክገብሮም ዝኽእል ነገር እዩ ገዲፉ። ኣምላኽ ይመስገን። ነየናይ ኢሉ ግን? ነቲ ናይ ክርስቶስ ክብሪ ኢለ ኢሉ። ኣምላኽ ይመስገን። ነየናይ ከም ጓሓፍ እቖጽሮ ኣለኹ ኢሉ ሽዑ ነቲ ኣብ ማእከል ሰባት፣ ኣብ ማእከል እቲ ዝዓበየሉን ኣብ ማእከል እቲ ዘገልገሉን ሕብረተሰብ ዘሎ ነገር ክቡር ግን እንታይ እገብሮ ኣለኹ ኢሉ? እገድፎ ኣለኹ ኢሉ። እግዚኣብሔር ይመስገን። ስለዚ ክቡርና ክንገድፍ ዝገብረና እምነት እዩ። ናተይ ንብሎ ነገር፣ ኣነ ንብሎ ነገር ኩሉ እንታይ እዩ? ክንገድፎ ዝገብረና ሓይሊ እምነት እዩ። እግዚኣብሔር ይመስገን። ገለ ሰባት ምሽ ዋላ፣ ብእምነት እናሰጎምካ መጠን ዝኸድካሉ ትም ትምከተሉ ነገር ዘይብልካ፣ ኣምላኽ ጥራይ ትምክሕትኻ ስጋብ ዝኸውን ክትበጽሕ ከም ትኽእል ኣብ ገለ ሰባት ትርእዮ። ወላ ሓንቲ እቲ ናቶም ነገር፣ እቲ ናቶም ምምሃር፣ እቲ ናቶም ሃብቲ፣ እቲ ናቶም ከምዚ ዓሌቱ ዝበሃል ኩሉ እንታይ እዩ? ከም ጓሓፍ ትቖጽሮ። ኣምላኽ ይመስገን። ኣብ ወለዶኦምን ኣብ ሃብቶምን ዘይውከሉ ሰባት ክንከውን ምእንቲ እንታይ ክንገብር ኣለና? ክንሓድግ ኣለና። ኣምላኽ ይመስገን። ምሕዳግ ንኸክፉእ ጥራይ ኣይኮነን። እግዚኣብሔር ይመስገን። ምስ ሓንቲ ሓፍትስ ከምኡ ኢልና፣ ሓሚማሲ ጸልይላ ኢላትን ኢለናኒ። ነዊሕ ግዜ ጸልየላ። ንምንታይ ኢለ ኸኣ ኣብ ቅድሚ ኣምላኽ? ንምንታይሲ ኣሚና ነቲ መድሃኒት፣ በቃ ኣነ ኣሚነ ሓወየ ኢላ ምስ ገደፈቶሲ፣ ሓሚማ፣ እቲ ሕማም ግን ኣይገደፋን። ሕጂ እቲ ሕማማ ኸኣ ሕማቕ ስለ ዝነበረስ ኣብ ቅድሚ ኣምላኽ ስለ፣ እግዚኣብሔር ንስኻ ጻድቕ ኢኻ፣ እንታይ እዩ እዚ ምኽንያት ኢለ ነዊሕ ዳርጋ ዓመት ክኸውን ጸልየ። ሕጂ ብድሕሪኡ እንታይ ይገብራንስ እግዚኣብሔር ጻድቕ እንድዩ፣ ቪድዮ የምጻለይ እሞ እርኢ፣ ናይ መርዓ ናይ ሓደ ሓውና እዩ ስጋ ንሪኦ ንሪኦ እሞ ኣብኡስ ትስዕስዕ። ሕጂ ስምዕ ኢላ ኣነ ኸኣ፣ ወይለ ብእምነት ጓይላ ዘይሓደታ ቢላ ብእምነት መድሃኒት ዝሕድግ። ኪድ ኣምላኽ ጻድቕ ኢለ ሸማዕት። ሕጂ ሓንሳእ ሓንሳእ ሲ፣ ምስ ኣብ ህይወትና ሲ፣ ጓይላ ብእምነት ዘይሓደገቶስ መድሃኒት ብእምነት ክትሓድጎ? ኣስታ እምነት ንምንታይ ኢና ንጥቀመላ እየ ክብል ደልየ። እምነትናስ ንምንታይ ኢና ንጥቀመሉ? ንዓለም ክንሓድግ፣ ነቲ ፍትወት ኣብ ዓለም ዘሎ ክንሓድግ፣ ንግብጽን ናይ ግብጽን ክንሓድግ፣ ነቲ እምነትና እንታይ ይገብረናዮ? ሓይሊ ይበናዮ። ኣምላኽ ይመስገን። ንዓኣቶም ኩላቶም ክንሓድገሉ፣ ምሽ ዓለምን ዓለማውነትን ዝበሃል ነገርሲ ብእምነት፣ በየናይ? በቲ ክርስቶስ የሱስ ኣባና ዝፈጸሞ ሓቂ፣ በቲ ኣብ መስቀል ዝተገብረልና ውዕለት፣ ኣነ ዝተለወጥኩ ሰብ እየ፣ እዚ ንዓይ ኣይበቅዕን ኢልና ክንሓድግ ሓይሊ እዩ ዝበና። ኣምላኽ ይመስገን። ስለ እዚ እዩ እቲ እምነት፣ ጎይታ የሱስ ክርስቶስ ንዓኻ ዝለወጠካ፣ ሓጢኣት ኣባይ ከም ዘይገዝእ፣ እቲ ሕጊ መንፈስ ህይወት ካብቲ ሕጊ ሞትን ሓጢኣትን ሓራ ኣውጺኡኒ እዩ ኢሉ ጳውሎስ ክዛረብ ከሎ፣ ሓቀይ? ስለዚ እዚ ሓርነት እዚ ሲ ነቲ ሓጢኣት ረጊጸዮ ክኸይድ፣ ነቲ ዓለማዊ ነገር ከም ዋላ ሓንቲ ከይቆጸርክዎ ክኸይድ እንታይ ይገብረካ እዩ? ሓይሊ ይበካ እዩ። ኣምላኽ ይመስገን። ሕጂ እምነት ንጥቕምና ጥራይ ዘይኮነ፣ እምነት ገለ ነገር ንምውሳድ ካብ ኣምላኽ ጥራይ ዘይኮነስ፣ ንሕና ከኣ ንክርስቶስ ምእንቲ ክንመስል እንታይ ኢና? ብእምነት ኢና ንሓድግ። እግዚኣብሔር ይመስገን። ስለዚ ብእምነት እናሓደግና ምስ ከድና፣ ንክርስቶስ ዝመስሉ ሰባት ኣብዛ ምድሪ እናበዝሑ ይኸዱ። ነቲ ምድራውን ዓለማውን ነገር ብእምነት ኢና ንሓድጎ። ከመይ? ንዓና ብቑዕ ስለ ዘይኮነ። እግዚኣብሔር ይመስገን። ከምዚ ገለ ነገር ከም ዝተረፈና ዘይኮነስ፣ እቲ ዓለማዊ ነገር ንዓና ብቑዕ ኣይኮነን። ኣምላኽ ይመስገን። ንነብስኻስ ከምኡ ጌርካ ምርዳእ ትረኽበሉ። ንምንታይ? ብእምነት ምስ ዓበኻ ወይ ከዓ ብእምነት እናወሰኽካ ምስ ከድካ፣ ኣብ ህይወትካ ዝገሃድ ሓቂ እዚ ስለ ዝኾነ፣ እግዚኣብሔር ይመስገን። ስለዚ ነቲ ሓድሽ ሰብ ልበስዎ ኢልዎ ዘሎ፣ ንዕኡ ድማ እንዳለበስካዮ ትኸይድ። ብእምነት ዝሃብተመ ሰብ ከዓ ብእምነት ኣብ መንነቱ ይመላለስ። ኣብቲ ንክርስቶስ ዝመስል መንነት፣ ምሽ? መጽሓፍ ቅዱስ ክዛረበና ከሎ ብኤፌሶን ከምኡ ኢሉ ተዛሪቡ ኣሎ። ነቲ እቲ ብመልክዕ ኣምላኽ ዝተፈጥረ ሓድሽ ሰብ ልበስዎ ኢሉ ተዛሪቡ። ነዚ ዝተዋህበና ናይ ክርስቶስ መንነት ወይ ከዓ ነቲ ንኣምላኽ ዝመስል መንነት ኣብዚ ምድሪ ሒዝናዮ ክንከይድ ድማ ሓይሊ ይህበና። ብእምነት ዝሃብተመ ሰብ ኣብዚ ምድሪ ንክርስቶስ ዝመስል ሰብ ኮይኑ ክመላለስ ሓይሊ ይረክብ። ነቲ ቀደም እተመላለስኩምሉ ብትምኒት ስሕተት ዝጠፍእ ኣረጊት ሰብ ቀንጢጥኩም፣ በቲ ናይ ኣእምሮኹም መንፈስ ክትሕደሱ እሞ፣ እቲ ብናይ ሓቂ ጽድቅን ቅድስናን ብመልክዕ ኣምላኽ እተፈጥረ ሓድሽ ሰብ ልበሱ። ነቲ ቀደም ዝበሃል ሽዑ እንታይ እናገበርካዮ ትኸይድ? እንዳሓደግካዮ። ቀደም ዝበሃል ሕጂ ዝበሃል ብክርስቶስ ኣሎ። እግዚኣብሔር ይመስገን። ቀደም ዝነበርናዮ ሕጂ ብክርስቶስ ኣይኮንናዮን። ኣእምሮና ብምሕዳስ ድማ እንታይ ንገብሮ? ንኾኖ። እግዚኣብሔር ይመስገን። እቲ ዝተለወጠ ሓድሽ ሰብ ሕጂ ግና ብምሕዳስ ሓሳብና እናተለወጥና ምስ ከድና ድማ እቲ ናይ ክርስቶስ ነገር ኣባና ይግሃድ። እቲ ምሕዳስ ሓሳብ እዩ ድማ በቲ ቃል ኣምላኽ ምስማዕ፣ ምዕቋር፣ ምስትንታን ዝበልክዎ፣ እሱ ምስ ተለወጠ ድማ ኣብቲ ናይ ብሓቂ መንነት ምንባር ንኽእል። እግዚኣብሔር ይመስገን። ሓደ ነገር ሓስብ ኩሉ ግዜ፣ እዚኦም መንደቕ ክልቲኦም ኣብዚ ኣብ ዘለውዎ እዮም፣ ኣይቀርቡን ኣይርሕቁን ስለ ዝኾኑ፣ ኩሉ መዓልቲ መጠን ካብዚ መንደቕ እዚ ዝረሓቕናዮ ናብዚ መንደቕ እዚ ኢና ንቐርብ። ስለዚ መጠን ዝሓደግካዮ መጠኑ ድማ ኣብቲ ናይ ክርስቶስ መንነት እናነበርካ ኢኻ ትኸይድ። መጠንቲ ናይ ክርስቶስ ነገር፣ ናይ ክርስቶስ ዘይኮነ ነገር መጠን ዝሓደግካዮ መጠኑ ኸዓ ናብቲ ናይ ክርስቶስ ዘበለ ነገር እናቐረብካ ትኸይድ። ስለዚ ብዘይ ምሕዳግ እንታይ የለን? ምጥባቕ የለን። ኣምላኽ ይመስገን። መጽሓፍ ቅዱስ ክዛረብ ከሎ ከምኡ ኢሉ ኣሎ። ሰብኣይ ከዓ ኣቦን ኣዲኡን ይሕደር እዩ። ምስ ሰበይቱ ከዓ ይጥበቕ። በዚ ዘይሓደገ በዚ ክጠብቕ ኣይክእልን እዩ። እግዚኣብሔር ይመስገን። ስለዚ እዚ እምነት ኣባና እናተጋህደ ክኸይድ ከሎ፣ እዚ እምነት እዚ ኣባና እናፈረየ፣ እናዓበየ ክኸይድ ከሎ፣ ካብቲ ሓደ እንታይ ይገብረና? እናፈለየና ይኸይድ። ንግብፂ ብእምነት ክንሓድግ ሓይሊ እናሃበና፣ ናብዚ ድማ እንታይ እንዳገበረና ይኸይድ? ንክርስቶስ ክንመስል ከዓ እንዳቐረበና ይኸይድ። ስለዚ ብእምነት ክንህብትም ይግባኣና። ብመጠን ብእምነት ዝሃብተምናሉ፣ ብመጠን እምነትና ኣባና እናወሰኸ ዝኸደሉ ድማ ኣብ ህይወትና ለውጢ እናተጋህደ ይኸይድ። እግዚኣብሔር ይመስገን። ስለዚ እቲ ዝተዋሃብናዮ ሓድሽ ሰብ ከነግህዶ ተደኣ ኮይና እንታይ ኢና ክንገብር ዘለና? ነቶም ዝሕደጉ ብእምነት ክንሓድጎም፣ ነቶም ዝልበሱ ከዓ ብእምነት ክንለብሶም ኣለና። እግዚኣብሔር ይመስገን። ኩሉ መዓልቲ ካብቲ ዝሃደመ ሰብ እንታይ ዝገብር? ነቲ ብእምነት ዝሓደገ ነቲ ከዓ ብእምነት ክወርስ ይኽእል። ብዙሕ ግዜ ነቲ ናይ ክርስቶስ ነገር ክንኮኖ ኢና ንደሊ። ነቲ ዘይኮንናዮ ግን እዚ ናተይ ኣይኮነን ኢልና ስለ ዘይንሓድግ ነቲ ሓደ እንታይ ክንገብሮ ይንኽእልን ኢና? ክንወርሶ ይንኽእልን ኢና። ነዚ ሓሳብ ሕዝዎ። ዘይሓደገ ሰብ እንታይ ክገብር ኣይክእልን እዩ? ክጠብቕ ኣይክእልን። ድሕሪ ሓዲጉ እዩ ዝጠብቕ። ነዚኣ ሓደ ሓዊ ኣብ መርዓ ከምህር ከሎ እንታይ ኢሉ ምሂሩ ሲ? ብሽክለታ ንብዙሕ ስለ ዘይፈለጥ፣ ብሽክለታ ተደኣ እቲ ጎማኣ ተቐዲዱ ሲ ኢሉ። ድሓር ክልሕምዋ ከለዉ ሲ እንታይ እዮም ዝገብሩ መጀመርያ ኢሉ? ይሓክዋ። ምስ ሓኸኽዋ እዮም ነታ መላሓሚት ዘላግቡላ ኢሉ ይዛረብ ነይሩ። መጀመርያ ግን ነቲ ዘልግስ ነገር ከልግስዎ ኣለዎ። ክላገብ ተኾይኑ እቲ ሓደ መፂ ናብቲ ሓደ እሞ ክትለሓም ተኾይና እታ ብኮ ዝኾነት ክትለሓም ተኾይና ሲ መጀመርያ ግን ክሕከኽ ኣለዎ እዩ። ከይተሓኸኸት ክትለግብ ኣይትኽእልን እያ። ስለዚ ምሕካኽ ናይ ግድን እዩ ዘድልያ ኢሉ ይዛረብ ነይሩ። ስለዚ ምሕዳግ እንድሕር ዘየለ ኮይኑ ነቲ ናይ ክርስቶስ ነገር ምውሳድ የለን። ነቲ ዘይኣምላኻዊ ነገር እናሓደግናዮ መጠን ዝኸድናዮ ግን መጠኑ ድማ እንታይ እናኾንና ኢና ንኸይድ? መጠኑ ናብቲ ናይ ኣምላኽ ነገር እንዳነገርና ንኸይድ። እግዚኣብሔር ይመስገን። እዚኦም ኩሎም ግን ብምንታይ እዮም? ብእምነት እዮም። እግዚኣብሔር ይመስገን። ሓሳብ ከጠቓልል ብእምነት እዮም። እንታይ ኢኻ ትኣምን? እምነትካ ክሳብ ኣበይ? ኣብ ዓይና ንነብር። እግዚኣብሔር ይመስገን። ኩሉ ግዜ፣ ዝብላ ነገር ኣላ። እንታይ ይብላ ወላ ንነብሰይ ክብላ ከለኹ ሲ ሰብ ከም ዘረቡ ይኮኑ። ከምታ ዝኣመና እዩ ዝነብር። ከምታ ዝተረዳእ እዩ ዝነብር። ከምታ ዝሰማዕ ኣይኮነን ዝነብር። ተስተውዕሉ? እንታይ ኢኻ ትፈልጥ ዘይኮነ ሲ እንታይ ኢኻ ትኣምን? ደረጃ እምነትና ወይ ከዓ ዝተረዳእና ናይ ክርስቶስ ምርዳእ እሞ ንሕና ከዓ ስጉምቲ ዝወሰድናሉ ኣብ ዓይና ንመላለስ። ከምኡ ስለ ዝኾነ እዩ ሓንሳእ ሓንሳእ ዘረባና ላዕሊ ናብራና ከዓ ታሕቲ ዝኸውን። ንምንታይ ክርስትና ምርዳእ እዩ እግዚኣብሔር ይመስገን። ስለዚ ነቶም ዝተረድኡና ሓቅታት ኣብ ህይወትና እንታይ እንዳገበርናዮም እንዳገሃድናዮም ክንከይድ ከለና ክርስቶስ ኣብዛ ምድሪ እንዳተጋህደ ክኸይድ፣ ጽድቂ እናዓበየ ክኸይድ እዩ። ኣምላኽ ይመስገን። ከምኡ ኢለ ሓስብ ኩሉ መዓልቲ ብዛዕባ መንግስቲ ኣምላኽ ክሓስብ ከለኹ ሲ መንግስቲ ኣምላኽ ክትደፍእ ተኾይናስ እንታይ እያ ትገብር? ጽድቂ እናበዝሐ ኸይድ ከሎ፣ ጸልማት እንታይ እንዳገበረ ይኸይድ? እናተቐንጠጠ ኸይዱ፣ ብርሃን መጠን ዝተጋህደሉ፣ መጠን ጽድቅና ዝተጋህደሉ፣ መጠን ንሕና ንክርስቶስ ዝመሰልናሉ ብርሃን እናበዝሐ ብዓለም ይኸይድ። መጠን ንሕና ንክርስቶስ ዝመስሉ ሰባት ኣብዛ ዓለም እናበዝሑ መጠን ዝኸድሉስ መጠኑ እንታይ እንዳኾነ ይኸይድ? ጸልማት እንዳረሓቐ ይኸይድ። ስለዚ ሓንሳ ሓንሳ ኣብ ዘለናዮ ወላ እንታይ ዝኸውን ብርሃን ዘየለ ዓይነት ዝመስል። ንስኻትኩም ብርሃን ዓለም ኢኹም ኢሉ ዶ ጎይታ ተዛሪቡ? እቲ ብርሃን እቲ እንታይ ክገብር ኣሎ? ክገሃድ ኣለዎ። እግዚኣብሔር ይመስገን። እዚ ብርሃን እዚ ክገሃድ እንተኾይኑ ድማ ብእምነት ነቲ ክርስቶስ ዝኾነና ምዃን እንታይ ክንገብሮ ኣለና? ከነግህዶ ኣለና። እግዚኣብሔር ይመስገን። ካብቲ ዘይኮናዮ ድማ ብእምነት ክንወፅእ ኣለና። ኣነ ከምኡ ይኮንኩን ኢልና ክንወፅእ ኣለና። ኣነ ከምኡ ይኮንኩን፣ ኣነ ግብፃዊ ይኮንኩን ኢሉ ሙሴ ተዛሪቡ። ኣነ ፈጺመ ግብፃዊ ይኮንኩን፣ ኣነ እብራዊ ኢሉ እግዚኣብሔር ይመስገን። ንሕና ናይ ክርስቶስ ኢና። ሓጢኣት ክገዝኣና መሰል የብሉን። ንሕና ብክርስቶስ የሱስ ሓራ ዝወጻና ሰባት ኢና። ዕዳና ኩሉ ዝተኸፍለ፣ ብዘይ ዕዳ ዝኾነ፣ ንዕኡ ክንመስል ድማ ዝዓደገና ጎይታ ኣለና። እዚ ግን ኣምላኽ ይመስገን ብእምነት እዩ ዝስጉም። ስለዚ ነተን ሓሳበይ ጽቡቕ ገይረ ከትሕዘኩም እሞ ክንጽሊ ኢና። ብእምነት እንታይ ክንገብር ኣለና እብል ኣለኹ፣ ክንህብትም ኣለና። ካብ ዘባኽኑና ነገራት ኩላቶም ከነልግስ ኣለና። ብእምነት ድማ ዘህብትሙና ነገራት ኩሉ መዓልቲ ክንሓስቦም ኣለና። ንቓል እግዚኣብሔር ክሳብ ክንደይ ንሰምዖ? ንቓል እግዚኣብሔር ክሳብ ክንደይ ንዓቕቦ? ምዕቋር ክሓስብ ከለኹ ኩሉ ግዜስ ሓደ ሓው ነይሩ ኣብ ኣስመራ ፊልድ ጥቕሲ ዝበሃል ርኽብ ኣብለካ እሞ ኣብ ልብኻ ዘላ ቃል ሃበኒ ስለ ዝብለካስ ኩሉ ሰብ ኣሽኪዕዎ ከይዱ ነይሩ። ኣብ ልቢ ወላ ሓደ ስለ ዘይብሉ። ሓቂ ሰላምሳ። ኣብ ልብኻ ወላ ሓንቲ ዘይብልካስ ንፊልድ ጥቕሲ ኣሽኪዕካዮ ኢኻ ትኸይድ። ንምንታይ? ምስ ረኸበካስ ኣብ ልብኻ ዘላ ጥቕሲ ንገረኒ እዩ ዝብለካ። ብዙሕ ሰብ ካብኡ እናሃደመ ሽዑ ንዓኣ ቀይርዋ እሱ ኸኣ። ምሳና ወሪዱ ማለት እዩ። ኣብ ልበይ ዘላ ጥቕሲ ክነግረካ ጥራይ ክብል ጀሚሩ ማለት እዩ። ስለዚ ኣምላኽ ይመስገን። ኣብ ልብኻ እንታይ ኣሎ? ሎማዓንትስ ኣብ ልብኻ ዘሎ ጥቕሲ እንታይ እዩ? ኣብ ልብኻስ እንታይ ቃል ኣሎ? እግዚኣብሔር ኣብ ልብኻ ዘቐመጠልካ፣ ዘንበብካዮ እሞ ዝሓዝካዮ። ምሽ ሓንሳእ ሓንሳእ፣ ምሽ ንነብስና ክንጽብራ ከለናስ መንፈስ ቅዱስ ከኣ ከዘክረኩም እዩ። ካበይ ኣምጺኡ ከዘክረካ እዩ ዝብል ኩሉ ግዜ። ካበይ ኣምጺኡ ከዘክረና? ነቲ ዝመሃርኩኹም ከዘክረኩም እዩ ኢሉ ቃል እግዚኣብሔር። ነቲ ዝተምሃርዎ እዩ መንፈስ ቅዱስ እንታይ ዝገብሮም? ዘዘክሮም። ስለዚ ንዘንበብናዮ እዩ መንፈስ ቅዱስ ዘዘክረና። ስለዚ ኣብ ልብና ዝዓቆርናዮ ቃል ክህልወና ኣለዎ። ሽዑ ድማ ንቃል ኣምላኽ ከነስተንትኖ ኣለና። ስለዚ ኣብ ህይወትና ለውጢ ከነምጽእ ብእምነት ክንዓድግ፣ ብእምነት ድማ ክንወርስ ኣለና። እግዚኣብሔር ይመስገን። ስለዚ እምነትና ሎሚ ይወስኽ ዶ? ኣምላኽ ይመስገን። ሎምስ ከእግዚኣብሔር ይመስገን ኣብ ቅድሚ ኣምላኽ ክንጸሊ ኢና። ዝኾነ እግዚኣብሔር ይመስገን ካብ እምነት ዘውርደና ነገር እናሓሰብና፣ ክንርሕቀሉ ዘለና ነገር እናሓሰብና፣ ሎሚ ግን ኣምላኽ ይመስገን ብእምነት ክህብትም እየ እስከ በሉ። ብእምነት ሎሚ ክንውስኽ እግዚኣብሔር ይመስገን። ሙሴ ግና ብእምነት ወዲ ጓል ፈርዖን ከይበሃል ኣበየ ኢሉ ቃል እግዚኣብሔር። ሎሚ እስከ ንቓል ኣምላኽ ክንሰምዖ ንወስን። እግዚኣብሔር ይመስገን። እስከ ኣምላኽ ይመስገን፣ ነዚ ንዕኡ ክንመስል ዝጸውዓና ጎይታ ክብሪ ንሃብና እስከ ንበል። ሎማዓንቲ እስከ ንወስን፣ እግዚኣብሔር ይመስገን። ነቲ ቃል ክሰምዖ እየ እስከ ንበል፣ ነቲ ቃል ክዓቑሮ እየ፣ ነቲ ቃል ከስተንትኖ እየ። ሎሚ ብእምነት ካብቲ ዘይመንነተይ ክወጽእ እየ እስከ ንበል፣ እግዚኣብሔር ይመስገን። ናብቲ ክርስቶስ ዝኾነና ምዃን ክንበጽሕ እግዚኣብሔር ይመስገን። ንምስሊ ወዱ ክመስሉ ኸኣ ቀደም መደቦም ኢሉ ቃል እግዚኣብሔር። ኦ ሃሌሉያ።